ኣብ ትግራይ ዝርከብ ክልተ ማዓስከራት ስደተኛታት ሙሉእ ብሙሉእ ዓንዩ ክብል ተፀዋዒ ስደተኛታት ገሊጹ። ሓይልታት ጸጥታ ኢትዮጵያ ኣብ ኣዲስ ኣበባ ገዛ ምፍታሽ ሓያሎ ኤርትራውያን ኣሲሮም። ቀጠር ንኤርትራ ዘለቅሓታ $10 ቢልዮን ክምለሰላ ተወሳኺ ክሲ ኣቕሪባ። ሰላም ዝኸበርኩም ተኸታተልትና፣ እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ኤርትራን ከባቢያን ኣብ ዝሓለፈ ሰሙን ሰራዊ ምዕባለታት ዝደስስ መደብና እዩ። ኣብ ናይ ሎሚ ትሕዝቶና ብተወሳኺ ኣብ ሶማል ተፈጢሩ ምስ ዘሎ ፖለቲካዊ ምስሕሓብ 15 ኣባላት ፓርላማ ደስኪሎም። ኣብ ሱዳን ፖለቲካን ሃይማኖትን ክፈላለ ስምዕ ተኸቲሙ። ሱዳንን ግብፅን ከም መቐፀልታ ናይቲ ዝጀመሮ ወተሃደራዊ ምትሕግጋዝ ሓበራዊ ልምምድ ኣካይደን ዝብሉ ዜናታትን ካልእን ክንርኢና። ኣብዚ መደብ እዚ ንዝፍነው ትሕዝቶታትን ካልእን ብሰፊሑ ኣብ መርበብ ሓበሬታ ኤረና.ኦርግ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ኣብ እዋኑ ክትረኽብዎ ከም እትኽእሉ ብትሕትና ክንሕብረኩም ንፈቱ። ክሳብ ፍጻሜ ምሳና ክትፀንሑ ዝዕድመኩም ምስ ኩሎም ኣዳለውቲ ዝመደብ ቢንያም ስሞኔ። ሰናይ ምክትታል። ተፀዋዒ ስደተኛታት ድሕሪ ምውላዕ ኩናት ኣብ ትግራይ ንመጀመርያ ግዜ ዝበፅሐን ክልተ ማዓስከራት ስደተኛታት ሙሉእ ብሙሉእ ከም ዝዓነዋ ኣፍሊጡ። እቲ ትካል ጀኔቫ ካብ ዝርከብ ቤት ፅሕፈቱ ብዝሃቦ መግለፂ ኣብ ማዓስከራት ስደተኛታት ሽመልባን ሕፃፅን ዝነበረ ቤት ፅሕፈታት ተዘሚቱን ዓንዩን ከም ዝረኸቦ ገሊጹ። ኣብቲ ማዓስከራት ዝነበሩ ኤርትራውያን ሂወቶም ከድሕኑ እግሮም ናብ ዝመርሖም ኣንፈት ፋሕ ምባሎም ክግለጽ ዝፀንሐ ኮይኑ ተፀዋዒ ስደተኛታት ን7,000 ካባቶም ጥራይ ክረክብ ከም ዝኻለ ይመልኪቱ። ንገለ ካብቶም ኤርትራውያን ናብ ማዓስከራት ማይ ዓይነን ዓዲ ሓሩሽን ከም ዝውሰዱ እኳ እንተተገብረ ብሓፈሹ ግና ኣብ ኩሉ ማዓስከራት ዘለው ይኹኑ ነናብ ዝቐረቦም ዓድታትን ከተማታትን ፋሕ ኢሎም ዘለው ኤርትራውያን ስደተኛታት ህፁፅ ረድኤት ከም ዘድልዮም ተፀዋዒ ስደተኛታት ይገልጽ። መንግስቲ ኢትዮጵያ ካብ ኣህጉራዊ ማሕበረሰብ ዓለም ድሕሪ ዝተገብረሉ ፀቕጢ ቀይሕ መስቀል ዝርከቦም ገለ ትካላት ረድኤት ናብ ትግራይ ከኣትዉ ፍቂዱ እኳ እንተኾነ ኣብ ዝበዝሐ ክፋል ትግራይ ግና ከይንቀሳቐሱ ኣጊዱ ይፀኒሑ። ኤርትራ ሰራዊታ ካብ ትግራይ ክትስሕብ ምዃና መንግስቲ ኢትዮጵያ ኣፍሊጡ። ቀዳማይ ሚኒስትር ሃገር ድሕሪ ናይ ኣስመራ ዑደቱ ብዝሃቦ መግለፂ ሰራዊት ኤርትራ ብቕፅበት ካብ መሬት ትግራይ ወፂኡ ተቆፃፂሮ ዝፀንሐ ከባቢታት ከዓ ብወተሃደራት ፌደራል ክትካ ከም ዝኾነ ኣፍሊጡ። እዚ ቤት ፅሕፈት ቀዳማይ ሚኒስትር ኢትዮጵያ ዝተዋሃበ መግለፂ ሕቡራት መንግስታት ኣሜሪካ ብዝገበረቶ ፀቕጢ ከም ዝኾነ ዲፕሎማስያውያን ምንጭታት የመልክቱ። መንግስቲ ኢትዮጵያ ንህላዊ ሰራዊት ኤርትራ ኣብ ትግራይ ናይ ኣሉታ ምላሽ ክህብ ድሕሪ ምፅንሑ ዝሓለፈ ሰሙን ተኣሚኑ። ምምሕዳር ባይደን ናብ ልዕሊ መንግስቲ ኢትዮጵያ ሓያል ፀቕጢ ክገብር ከም ዝፀንሐ ዘመልከቱ ምንጭታት ነቲ ጉዳይ ክከታተል ዝተመዘእ ሴኔተር ክሪስ ኩንስ ናይ ኢትዮጵያ ዑደቱ ድሕሪ ምፍፃሙ ሒደት መዓልታት ፀኒሑ እዩ ቀዳማይ ሚኒስትር ኣብይ ናብ ኤርትራ ምብፃሕ ኣካይዱ። ኣብ ትግራይ ኣጋጢሙ ዘሎ ሰብኣዊ ቅልውላው ንምፍታሕ ናይ መጀመርያ ደረጃ ሰራዊት ኤርትራ ካብቲ ተቆፃፂርዎ ዘሎ ከባቢታት ምእዝዝ ስሕብ እዩ ክብሉ ሓያሎ ኣካላት ማሕበረሰብ ዓለም ፃውዒቶም ከቕርቡ ፀኒሖም እዮም። ኤርትራ ትርከበን 4 ሃገራት ኣፍሪቃ ክታበት ኮቪድ ብሓገዝ ውድብ ጥዕና ዓለም ንኽባፃሕ ኣብ ዝተሰርዐ መደብ ክፅምበራ ዛሕልታት ከም ዝረኣያ ተገሊጹ። መርበባት ዜና ንዳይረክተር ክታበት ውድብ ጥዕና ዓለም ኣብ ዞባ ኣፍሪቃ ዶክተር ሪቻርድ ሜጎ ብምጥቃስ ኣብ ዘቕረቦ ሓበሬታ እቲ ኮቫክስ ተባሂሉ ዘሎ ክታበት ኮቪድ ብሓገዝ ናይ ምብፅፃሕ ተበግሶ ንኸይፅምበራ ዛሕልታት ዝረኣያ ሃገራት ኤርትራ፣ ቡሩንዲ፣ ታንዛንያን ማዳጋስካርን እየን። ታንዛንያን ማዳጋስካርን ናብቲ መደብ ክፅምበራ ድሌት ከም ዘይብለን ዝእንፍት መልእኽቲ ክሕልፋን ከለዋ ኤርትራን ቡሩንድን ድማ ንፁር መልእኽቲ ክሃባ ነቲ መደብ የደናጉዮ ምህላውን እቲ ዞባዊ ዳይረክተር ኣፍሊጡ። ብፍላይ መንግስቲ ታንዛንያ ንህላው እቲ ቫይረስ ይኹን ክታበቱ ዝኽሕድ ፖሊሲ ከም ዘለዎ እዩ ክንቀፍ ፀኒሑ። እዘን ተበግሶ ኮቫክስ ዝሕሰማ ዘለዋ ሃገራት ንዜጋታትን ጥራይ ዘይኮነ ንጎረባብቲ ሃገራትን መላእ ማሕበረሰብ ዓለምን ንሓደጋ የቃልዓ ከም ዘለዋ ኣሚነን ፖሊሲአን ክቕይራ ዘለዎ ተስፋ ዝገለጸ ዶክተር ሪቻርድ ኤርትራን ቡሩንድን ግና ናይ ምኽሓድ ዘይኮነ ናይ መስርሕ ምድንጓዩ ዘለወን ዝብል እምነት ከም ዘለዎ ጠቒሱ። ተበግሶ ኮቫክስ ነተን ክታበት ኮቪድ ክሽምታ ዘይክእላ ድኻታት ሃገራት ምዕሩይ ዝርግሐ ክታበት ንምርግጋፅ ብሓገዝ ውድብ ጥዕና ዓለም ክባፅሓለን ዘንቀደ ተበግሶ እዩ። ውድብ ጥዕና ዓለም ነዚ ንምትግባር ልዕሊ 10 ሚልዮን ክታበት ኣብ ምእካብ ዝርከብ።
እንተኾነ ሓያሎ ሃገራት ኣብቲ መብዛሕትኡ ካብ ህንዲ ክሽመት ምዃኑ ዝግለጽ ዘሎ ክታበት ጥርጣረታት ተሕዲረን ይርከባ። ብዘይካ እዚ ናይ ውድብ ጥዕና ዓለም ተበግሶ ቻይናን ሩስያን እውን ብልቕሓን ሓገዝን ክታበት ናይ ምልኣኽ ስምምዕ ንዝተፈላለዩ ሃገራት ኣፍሪቃ ኣብ ምዝርራብ ይርከባ። ካብ ሩስያ ስፑትኒክ ዝተባሃለ ክታበት ንምምፃእ ኣብ ምዝርራብ ትርከብ ኤርትራ ነሳት ሓደ ዓመት ዝፀንሐ ዕፅዋ ብምፍኳስ ህዝባዊ መጓዓዝያ ክጅምርን ኣብያተ ትምህርቲ ድማ ክኽፈትን ምዃኑ ኣሚታ። መንግስቲ ኤርትራ ክሳብ 26 መጋቢት 2021 ናብ ዝነበረ ዕለት 3208 ሰባት መልከፍቲ ኮሮና ቫይረስን 9 ሞትን ከም ዘመዝገበ እዩ ኣፍሊጡ። ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ሰሙን እዚ ኣብ ኤርትራን ከባቢያን ስራይ ምዕባለታት ምዝድህስስ መደብ ኢኹም ዘለኹም ክቡራት ተኸታተልቲ። ሓይልታት ጸጥታ ኢትዮጵያ ኣብ አዲስ አበባ ገዛ እናፈተሹ ሓያሎ ኤርትራውያን ከም ዝኣሰሩ ምንጭታት ኤረና ካብታ ከተማ ሓቢሮም። እዚ ብዘን ዝሓለፈ መዓልታት ዝተኻየደ ኤርትራውያን ናይ መሳር ዘመተ ብዝያዳ ኣብ የካ በዱ፣ ለጋ ጣፎ፣ 22፣ 24 ዓረብሳን ጀሞ አንድ ናብ ዝተባሃለ ከባቢታት አዲስ አበባ ዘተኮረ ነይሩ። ዕላማት ዝተኻየደ ግፋን መሳር ኤርትራውያንን ንጹር እኳ እንተዘይኮነ ኣብ ኢትዮጵያ ንዘለዉ ተቃወምቲ ስርዓተ ግደፍ ንምህዳን ዝዓለመ ክኸውን ከም ዝኽእል ግምታት ኣሎ። መንግስቲ ኢትዮጵያ ኣብታ ሃገር ንዝጸንሑ ኤርትራውያን ስደተኛታት ብምጥያስ ይኹን ብምጥርናፍ ስድራ ቤታት ናብ ሳልሰይቲ ሃገር ከይመፁ ቪዛ ከልኪሉ ከም ዘለዎ ዝፍለጥ እዩ። እቲ ዝተኻየደ ግፋን ማእሰርትን ካብ ማዓስከራት ትግራይ ተበታቲኖም ንዝመፁ ኤርትራውያን ንምህዳን ዝዓለመ ዝገልጹ ወገናት እውን ከም ዘለዉ እቶም ምንጭታት ጠቂሶም። ኣብ ኤርትራ ኣስመራ ብትርከቦ ሓያሎ ከባቢታት ጽዑቕ ግፋ ይቕጽል ኣሎ። እቲ ካብ ዝሓለፈ ሰሙናት ሒዙ ዝካየድ ዘሎ ግፋ መንግስቲ ኤርትራ ብሰንኪ ስጋት ለበዳ ኮሮና ቫይረስ ነሳት ሓደ ዓመት ዓፂዎ ዝጸንሐ ኣብያተ ትምህርቲ ካብ ሓደ ሚያዝያ ሒዙ ክኽፈት ምዃኑ ኣብ ዝገልጸሉ ዘሎ ኣጋጣሚ እዩ። ኣብ ኤርትራ ግፋ ልሙድ ተርእዮ እኳ እንተኾነ እዚ ናይ ሕጂ ግና መንግስቲ ኤርትራ ኣብ ኩናት ትግራይ ተጸሚድሉ ብዘሎ እዋን ይካየድ ምስ ምህላው ኣብ ህዝቢ ጥርጣረታት ፈጢሩ ይርከብ። ግፋ ድሕሪ ምጅማር ትምህርቲ ብዝፀዓቐ ክቕፅል እዩ ዝብል ሻቑሎት ህዝቢ ከም ዘለውን እቶም ነዚ ሓበሬታ ዝለኣኹ ምንጭታት ኣገንዚቦም። ኣብ ትግራይ ኣብ ዝካየድ ዘሎ ኩናት ልዕሊ 8 ክፍላት ሰራዊት ኣዋፊሩ ዝርከብ መንግስቲ ኤርትራ ልዕሊ 2000 ዝግመት ፎኩስን ከቢድን መውጋእቲ ወተሃደራት ከም ዘጋጠሞ እዩ ተሓቢሩ። ሰበስልጣን ኢትዮጵያ ንልኡላውነት ኤርትራ ዝደፍር ተደጋጋሚ መግለፂታት ከስምዑ ንኤርትራ ምስ ኢትዮጵያ ዝሓወሰ ካርታ ክጥቀሙን ምርኣይ ንፖሊሲ ፕረዚደንት ኢሳያስ አፈወርቂ ኣብ ጉዳይ ልኡላውነት ዘንፀባርቕ እዩ ክብሉ ዝተፈላለዩ ወገናት ናብ ሬድዮ ኤረና ዝለኣኽዎ ቁጥዕታት ገሊፆም። እዞም ኤርትራውያን ቁጥዖም ዝገልጹ ዘለዉ ኣፈኛ ሚኒስትሪ ጉዳያት ወፃኢ ኢትዮጵያ ኣምባሳደር ዲና ሙፍቲ ኤርትራ ካብ ኢትዮጵያ ምፍላያ ኤርትራውያን ከም ዘይፈትውዎን እንተዝሕተትውን ነታ ዝተፈልዩላ መዓልቲ ከም ዘየኽብሩን ድሕሪ ምግላጽ እዩ። ኣቐዲሙ ናብ ኢትዮጵያ ኣብ ስልጣን ዝርከብ ሰልፊ ብልጽግና ጎስጓስ ምርጫ ኣብ ዘካይደሉ ዝነበረ ኣጋጣሚ ንካርታ ኤርትራ ምስ ኢትዮጵያ ሓዊሱ ምውዕዋዕ ክገብር ተራእዩ። ብዘይካዚ ኣብ ብሪጣንያ ዝርከብ ኤምባሲ ኢትዮጵያ ኣብ ዝሓለፈ ዓመት ንኤርትራ ምስ ኢትዮጵያ ዝሓወሰ ካርታ ኣቕሪቡ እኳ እንተነበረ ብኤርትራውያን ድሕሪ ዝተራእየ ተቃውሞን ቁጥዕን የቕሬታ ከም ዝሓተተሉ ይርስዕን። ኣብ ርእሲ እዚ ኣብ ኢትዮጵያ ሰበስልጣን ኣብ ዝሳተፍሉ ዝተፈላለዩ ኣጋጣሚታት ምስ ኢትዮጵያ ዝሓወሰ ካርታ ኤርትራ ምርኣይ ዝውትር ኮይኑሎ። እዚ ድማ ስቕታ ናይቲ ብሓደ ሰብ ዝተዓብለለ መንግስቲ ኤርትራ ወይ ህግደፍ ዘሻደኖ ምዃኑ በብዋኑ ክግለጽ ጸኒሑ እዩ። መንግስቲ ኤርትራ ሰበስልጣን ኢትዮጵያን ኣብ ስልጣን ዝርከብ ሰልፊ ብልጽግናን ንልኡላውነት ኤርትራ ዝደፍር መግለፂታት ይኹን ካርታ ክዝርግሑ ከለዉ ብትሪ ክቃወሞን መንግስቲ ኢትዮጵያ ድማ ብወግዒ ቅሬታ ክሓተሉን ከስገድድ ኣይጸንሐን። ፕረዚደንት ኢሳያስ አፈወርቅን ቀዳማይ ሚኒስትር ኣብይ ኣሕመድን ናብ ኣስመራ ፈላሚ ወግዓዊ ርክብ ኣብ ዘካየድሉ ኣብ 8 ሐምለ 2018 ፕረዚደንት ኢሳያስ ድሕሪ ሕጂ ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ ክልተ ህዝቢ ኢሉ ዝዛረብ ታሪክ ዘይፈልጥ ጥራዩ ምባሉ ይርስዓን። ኣብ ኩናት ትግራይ ተሻሪኾም ዝርከቡ መራሕቲ ኤርትራን ኢትዮጵያን ኣህጉራዊ ፕሮቶኮላትን ስምምዓትን ብዝጠሓሰ መልክዕ ዝኸድዎ ዘለዉ መንገድታት ንመጻኢ ነዘን ክልተ ሃገራት ናብ ጎነፅ ከምርሕን ከም ዝኽእል ዝተፈላለዩ ወገናት የጠንቅቑ። እዚ ከምዚ ኢሉ እንከሎ ኣብ ጉዳይ ፌደሬሽን ኤርትራን ኢትዮጵያን ንዝቐረበ ሕቶ ኣመልኪተ ዝሃብክዎ መልሲ ህዝቢ ብጌጋዩ ተረዲይዎ ዝበለ ኣፈኛ ሚኒስትሪ ጉዳያት ወፃኢ ኢትዮጵያ ኣምባሳደር ዲና ሙፍቲ ንልኡላውነት ኤርትራ ከም ዘኽበር ብምጥቃስ ንዝተፈጥረ ምድንጋራት
የቅሬታ ምሕታቱ ንመግለጺ ሚኒስትሪ ጉዳያት ወጻኢታ ሃገር በመጥቃስ አገልግሎት ዜና ኢትዮጵያ ሓቢሩ። ንግስነት ቀጠር ንመንግስቲ ኤርትራ ዘለቅሖ ኣሳት 250 ሚልዮን ዶላር ክምለሰሉ ናብ ኣብያተ ፍርዲ ኤሮፓን ኣሜሪካን ተወሳኺ ክሲ ከም ዘቕረበ ምስ ጉዳይ ቅርበት ዘለዎም ዲፕሎማስያውያን ምንጭታት ንሬድዮ ኤረና ሓቢሮም። እቲ ልቓሕ ካብ 2002 ክሳብ 2013 ናብ ዝነበረ ዓመታት በብዋኑ ዝተዋህለለ ምዃኑ ዝሓበሩቶም ምንጭታት ሃገራዊ ባንኪ ቀጠር ንምምላሱ ካብ 2018 ኣትሒዙ ምስ መንግስቲ ኤርትራ ዝፈተኖ ርክባት ክዕወት ብዘይምኽኣል እዩ ኣብ ሃገራት ኤሮፓን ኣሜሪካን ኣብ ዝርከባ ኣብያተ ፍርዲ ክስታት ዝምስርት ዘሎ። መብዛሕትኡ እቲ ንግስነት ቀጠር ንመንግስቲ ኤርትራ ዝሃቦ ልቓሕ ብወገን ኤርትራ ምስጢራዊ ምንባሩ ዝገለጹቶም ምንጭታት ንግስነት ቀጠር ግና ሰነዳት ናይቲ ስምምዓት ከም ዘቕረበ ጠቒሶም። ሃገራዊ ባንኪ ቀጠር ፈለማ ኣብ ብሪጣንያ ናብ ዝርከብ ቤት ፍርዲ ድሒሩ ናብ ኣሜሪካ ኣብዚ እዋን ድማ ኣብ ኔዘርላንድስ ኣብ ዝርከብ ቤት ፍርዲ ክስታት ኣቲሎም። ቤት ፍርዲ ብይን ናይ ምሃብ ስልጣን እኳ እንተለዎ መንግስቲ ኤርትራ ዕድው ክኸፍል ከስገድድ ግን ኣይክእልን እዩ። ኣሳት ፍርቂ ናይቲ ልቓሕ መንግስቲ ኤርትራ ብሕቡእ ካሃንጾ ንዝጀመረ ንኣገደስን ፍሉያት ሰባትን ዝተሓዘ ኣብ ደሴታት ዳህላክ ዝርከብ መዘናግዒ ማእከል ወይ ሪዞርት ዝወዓለ ምዃኑ እቲ ሓበሬታ ብተወሳኺ ቃሊዑ። እቲ ዛጊት ሙሉእ ብምሉእ ከም ዘይተዛዘመ ዝንገረሉ ብውሕዱ ኣብ 4 ደሴታት ዳህላክ ዝተደኮነ ዘበናዊ ሆቴል ኣብያተ ምግብን መስተን ዝርከቦ መዘናግዒ ማእከል ብሓደ ናይ ሊባኖስ ኩባንያ እዩ ክህነፅ ጀሚሩ ነይሩ። ኣብዚ እዋን እዚ ናይ ህግደፍ ኩባንያታት ህንፃ ይቕፅሎ ከም ዘለዋ ይፍለጥ። ኣብ 2017 ናብ መንጎ ሃገራት ወሽመጥ ዓረብ ድሕሪ ዝተፈጥረ ምክፍፋል ኤርትራ ፀግዒ ስዑድ ዓረብን ሕቡራት ኢማራትን ብምዃን ምስ ቀጠር ዝነበራ ጥቡቕ ዝምድና ከም ዘዛሕተለት ይዝከር። ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብዚ ሰሙን እዚ ኣብ ኤርትራን ከባቢያን ስራይ ምዕባለታት ምስ ዝደሰስ መደብ ኢኹም ዘለኹም ክቡራት ተኸታተልቲ። ኣብ ሶማል ምስ ምርጫ ተተሓሒዙ ተኸሲቱ ዘሎ ፖለቲካዊ ምስሓብ 15 ኣባላት ፓርላማ ከም ዝደስከሉ መርበብ ሓበሬታ ጋረወ ሓቢሮም። ንሳቶም ብኣፈኛ እቲ ፓርላማ መሐመድ ሙርሳል ክድስክሉ ዝተወሰነሉ ምኽንያት ቅድሚ ምርጫ ኣብ ዝካየድ ምምኽኻር ተቃውሞታት ስለ ዘለዓሉ ምዃኑ እዩ ተገሊጹ። ብቀዳም 27 መጋቢት ኣብ ማእከል ባይቶ ዝተኻየደ ናዕቢ እቶም 15 ኣባላት ፓርላማ ከም ዝወደብዎ ዝወቐሰ ተኣፈኛ ብውሕዱ ኣብ ዝቕፅል 5 ኣኼባታት ከይሳተፉ ኣጊዱ። ኣብ መንጎ ደገፍቲ እቲ ፕረዚደንትን ተቃወምቱን ዝኾኑ ኣባላት ፓርላማ ድሕሪ ዝተጓሃረ ናዕቢ እቲ ባይቶ ብዘይ ዝኾነ ስምዒት ተበቲኑ። ኣብ ሶማል ኣብ መንጎ ፕረዚደንትን ርእሰ ምሕዳራትን ብዝተፈጥረ ምስሓብ ኣብ 8 ለካቲት ክካየድ ዝነበሮ ምርጫ ዛጊድ ክካየድ ኣይተኻኣለን። መራሕቲ ርእሰ ምሕዳራት ጁባላንድን ፑንትላንድን ሕጋዊ ስልጣን ፕረዚደንት መሐመድ ፋርማጆ ኣብቂዑ እዩ ብምባል ምርጫ ክሳብ ዝካየድ ነቲ መንግስቲ ኣፍልጦ ከም ዘይህብዎ እዮም ዝገልጹ። ነዞም መራሕቲ ርእሰ ምሕዳራት ዝድግፉ ኣባላት ፓርላማ ብወገኖም ምርጫ ክሳብ ዝካየድ ዕድመ ስልጣንቲ ፕረዚደንት ብሕጋዊ መገዲ ንምንዋሕ ባይቶ ውሳኔ ንምሕላፍ ዝግበር ዘሎ ኣኼባታት ይቃወሙ ከም ዘለዉ ካብ ሶማል ዝፍኖ ዘሎ ሓበሬታ የመልክት። ኣብ ሱዳን ፖለቲካን ሃይማኖትን ክፈላለ ኣብ ዝብል ነጥቢ ኣብ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ አልቡርሃንን ኣብ ወንበር ህዝባዊ ምንቅስቃስ ንሓርነት ሰሜን ሱዳን ዓብዱልዓዚዝ አልሒሉን ስምምዕ ከቲሞም። ነቲ ስምምዕ ክልቲኦም ወገናት ብ28 መጋቢት ኣብ ጁባ ብምርኻብ ብመንጎኝነት ፕረዚደንት ደቡብ ሱዳን ሳልቫኪር ማያርዲት እዮም ከቲሞሞም። ኣብ ደቡባዊ እምባታት ኑባ ዝንቀሳቐስ ዓብዱልዓዚዝ አልሒሉ ዝምራሕ ዕጡቕ ሓይሊ መሰጋገሪ መንግስቲ ሱዳን ሕጊ ሸሪዓ ኣፍሪሱ ካብ ሃይማኖት ናፃ ዝኾነ ምምሕዳር ክሳብ ዝእውጅ ናብቲ ኣብ መንጎ መንግስትን ሓያሎ ተቃወምቲ ውድባት ዕጡቃት ሓይልታትን ኣብ ጁባ ዝተኸተመ ስምምዕ ሰላም ሱዳን ከም ዘይፅንበር እዩ ከም ቅድመ ኩነት ኣቐሚጡ ፀኒሑ። ኣብ ሱዳን ካብ 1983 ኣትሒዙ ዝተኣወጀ ሸሪዓ ጀነራል አልበሽር ኣብ 1989 ብወተሃደራዊ ዕልዋ ናብ ስልጣን ድሕሪ ምምፅኡ እውን ን30 ዓመታት ቀፂሉ እዩ። ኣመንቲ ክርስትናን ካልእ መበቆላዊ እምነታትን ዝኾኑ ኣብ ደቡባዊ ሱዳን ዝርከቡ ህዝብታት ንሕጊ እስላማዊ ሸሪዓ ብምቅዋም ክቃለሱ ፀኒሖም እዮም።
ድሕሪ ምእላይ ስርዓት አልበሽር ቆይሙ ዘሎ መሰጋገር መንግስቲ ሱዳን ኩሎም ዜጋታት ሃገር ብማዕረስ ሳተፍዎ ፖለቲካ ሃገር ንምስራሕን ካብ አህጉራዊ ተነጽሎ ንምግልጋልን ነስታት 37 ዓመታት ዝጸንሐ ሕግታት ሸሪዓ ቀስ በቀስ ክዕሎ ይርአሎ ሱዳንን ግብፅን ከም መቐጸልታ ናይቲ ዝጀመሮ ወተሃደራዊ ምትሕግጋዝ ሓበራዊ ልምምድ ከም ዘካየዳ መንግስታዊ ማዕከን ዜና ግብፂ ሓቢሮም እቲ ብ31 መጋቢት ዝተኻየደ ሓበራዊ ወተሃደራዊ ልምምድ ንስርታት ናይል ክልተ ዝተሰምየ ኮይኑ ናይ ኣጋርን ሓይሊ ኣየርን ኣሃዱታት ዘጠቓለለ እዩ ኣብቲ ኣብዚ ሱዳን ማዓስከር ሞሮዝ ዝተኻየደ ልምምድ ጠቕላላ ሓለቓ ስታፍ ሰራዊት ሱዳን ጀነራል መሐመድ ዑትማን ዝርከቦም ላዕለዎት ወተሃደራውያን ኣዘዝቲ ክልቲአን ሃገራት ተረኺቦም ሱዳንን ግብፅን ንስርታት ናይል ሓደ ዝሰመዮ ሓበራዊ ወተሃደራዊ ልምምድ ኣብ 15 ዕዳር 2020 ከም ዘካየዳ ይርስዓን እዘን ክልተ ጎረባብቲ ሃገራት ንጉዳይ ናይል ኣንጻር ኢትዮጵያ ዝቕንዐ መርገፂ ሒዘን እየን ዝርከባ ኣብ ርእሲኡ ሱዳን እውን ምስ ኢትዮጵያ መዕለቢ ዘይረኸበ ዶባዊ ምስሕሓብ ኣለዋ ኣብ ኢትዮጵያ ብሰንኪቲ ፀኒሑ ዝነትጉ ዘሎ ናይ ብሄር ግጭታት ኣብ ክልል ኦሮሚያ ምዕራብ ወለጋ ዛጊት ቁፅሮም ዘይተፈልጠ ሰባት ተቐቲሎም ክልላዊ መንግስቲ ኦሮሚያ ኣብ ዘርግሖ መግለፂ እቲ ብ30 መጋቢት ዝተኻየደ ግጭት ኣብ ዞባ ባቤ ጋምቤላ ዝርከብ ቦኔት ዝተባህለት ቆሸት ይጋጢሙ እቲ መንግስቲ ብተወሳኺ ጠንቂ ቅትለት ሰላማውያን ሰባት ኣብቲ ዞባ ዝንቀሳቐስ ኦነግ ሸኔ ዝተባህለ ዕጡቕ ሓይሊ ምዃኑ ወቂሱ ኣብ ኢትዮጵያ ምርጫ ክካየድ 2 ዋርሕ ጥራይ ተሪፍዎ ዘሎ ግዜ ኣብ መንጎ ዝተፈላለዩ ሓይልታትን ፖለቲካ ውድባትን ኦሮሞ ዘይምርድዳእ ብምኽሳቱ ዝባሰ ናዕብን ግጭታትን ክጓሃር ከም ዝኽእል ይዝረብ ኣሎ ኣብ ኩናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ኣብቲ ካልእ ዞባታት ንዝካየድ ዘሎ ናይ ብሄር ግጭታትን ቅትለት ሰላማውያን ሰባትን ብዙሕ የተኩረሉ ከም ዘየለዮም ሓያል ወገናት ሃገር ዝጠቕሱ ክቡራት ተኸታተልቲ ንሎሚ ዘዳለናዮ ትሕሶና ኣብዚ ተዛዚሙሎ ነዝን ካልእን ትሕሶታትና ንምክትታል ኣብ www.erana.org ከምኡውን ናይ ሞባይል ኣፕ ኣብ ሞባይልኩም ብምውራድ ክትከታተልዎ ትኽእሉ ብተወሳኺ ኣብ ናይ ዩቲዩብ ቻነልና ናይ ሰሙን ሙሉእ እዋናዊ ትሕሶ ንምክትታል ሳብስክራይብ ላይክ ምስ ካልኦት እውን ብምክፋል ስድራ ቤት ኤረና ክትኮኑ ከም እትኽእሉ ብትሕትና ንሕብር ክሳብ ፍጻሜ ምሳና ብምጽናሕኩም ዕዙዝ ምስጋና እናቕረብኩ ዝፋነወኩም ቢንያም ስሞኔ ሰላም ቅነ